ሰላም ተኸታተልቲ ኮራል ሚድያ ሎሚ ነቲ ኣብ ብዙሓት ሰባት ስምዒት ፈጢሩ ዘሎ ኣብ ሲድኒ ኣውስትራልያ ዘጋጠመ ክስተት ምርኩስ ምግባር ንኣቡነ ማርማሪ ኣማኑኤል ዘላሊ መደብ እዩ ዘለና ክሳብ መወዳእታ ዝመደብ ምሳና ክትፀንሑን ኣብ መወዳእታ ድማ ርእይቶታትኩም ከተስፍሩ ንላቦ Shepherd Church in Wakely, which is the scene of a second mass stabbing event in Sydney. This church and its grounds are now a crime scene after a man approached a clergyman mid-sermon and stabbed him multiple times whilst it was being live streamed. We can't show you much of the very... The Lord Jesus, He says, if you wish to follow me, if I say, yes, Lord, I wish to follow you, the very first thing I must do in order to put one foot in the path of the Lord Jesus and go forward, the first thing I must do before I step one step forth, I need to die. The Lord says, you want to follow me? Carry the cross. And what is the cross? Death. And what is death? Self-denial. What is self-denial? Humility. Why? Because He said, unless your spirit is humble, you cannot ever be wise, and it takes wisdom to find me. ማርማሪ ኣማኑኤል ኣብ 1970 ዓመተ ፈረንጂ ኣብ ባቕዳ ዝተወልደ ኮይኑ ናይ ኦሶርያዊት ኦርቶዶክስ ቤተክርስትያን ኣገልጋሊ እዩ። ኣብዚ እዋን ድማ ኣብ ዋክሊ ኒው ሳውዝ ዌልስ ኣውስትራልያ ጳጳስ ናይታ ብሕያዋይ ጓሳ ክርስቶስ ትፍለጥ ቤተክርስትያን ኮይኑ ዘገልግል ዘሎ እዩ። ስብከታቱ ኣብ ፌስቡክን ዩቲዩብ ቻነላትን ብቐጥታ ይመሓላለፍ። እዚ ቻነላት ብሓባር 240,000 ተኸታተልቲ ኣለዎ። ተሪርን ኣብ ጎይታና መድሓኒና ኢየሱስ ክርስቶስ ዘለዎ ፍቕርን ዝገልጹ ስብከታት ብብዝሒ ስለ ዝገብር ተፈታውነቱ ከዓብን ካብ ዕለት ናብ ዕለት ብዓሽሓት ዝቑፀሩ ሰዓት ተኸጥርን ኣኽኢልዎ እዩ። ኣብ ዓቃዊ መደባት ዘካየደ ናይ ዩቱብ ቻነላት ኣብ ዝገብሮ ቃለ መሕትት ተሳቲፉ ብዛዕባ ሃይማኖት ግብረ ሰዶምን ኮቪድ-19 ተዛሪቡ ነይሩ። ኣማኑኤል ብ1970 ኣብ ሓዲታ ኣውራጃ ኣል-ኣንባር ኢራቅ ካብ ውፍያት ክርስትያናዊት ስድራቤት ተወሊዱ። ኣብ ባቕዳድ ዓብዩ ድማ ኣብ መጀመርታ 80ታት ናብ ሲድኒ ኣውስትራልያ ተሰደ። ኣብኡ ድማ ኣብ ፌርፊልድ ላዕለዋይ ቤት ትምህርቲ ተማሂሩ። ኣብ 1990ታት ድማ ከም ኣካያዲ ባንክ ኮይኑ ሰሪሑ። ኣብ መወዳእታ 90ታት ድማ ማዕረገ ዲቁና ተቐቢሉ ድሕሪ 10 ዓመት ናይ ዲቁና ኣገልግሎት ድማ ኣብ 2009 ማዕረገ ክህነት ተቐቢሉ። ኣብ ነሓሰ 2011 ማር ያዕቆብ ዳንኤልን ማር ዛያ ኮሻባን ንማርማሪ ኣማኑኤል ሊቃነ ጳጳሳት ናይ ሃገረ ስብከት ኣውስትራልያ ኒውዚላንድ ምግባር ሸምዎ። ኣቐዲሙ ብኣማኑኤል ሸሊሞን ተባሂሉ ዝፍለጥ ዝነበረ ድማ ስሙ ናብ ማሪ ኣማኑኤል ብስም ቅድስቲ ማሪ ስሙ ተለወጠ። ኣብ ሓምለ 2013 ማር ዓዳይ ዳግማዊ ኣብ ኣውስትራልያ ዑደት ኣብ ዝገብረሉ ዝነበረ እዋን ንማር ማሪ ኣማኑኤል ረኺቡ ኣዘራረቦ። ኣብቲ እዋን ግን ኣብ ዝተፈላለየ መዳያት ከም ስርዓተ ኣምልኾ ስነ መለኮታውን ማሕበራውን ኣካይዳ ኣማኑኤል ብዝምልከት ለውጢ ክገብር ኣዘዞ። በዚ ዝተገብረ ዘይምስማዕ ድማ ፓትርያርክ ዓዳይ ዳግማዊ ንማሪ ኣማኑኤል ኣብ ሓምለ 2014 ብቀዳማይ ጉባኤ ኒቅያ ኣብ 325 ዓመተ ፈረንጂ ዝተኻየደ ወገዞ። ድሒሩ ማርማሪ ኣማኑኤል ኩሉ እቲ ፓትርያርክ ዓዳይ ዳግማዊ ዝበሎ ከም ዝቕበልን እቲ ውግዘት ክለዓለሉ ሓቲቱ። ኣብ ታሕሳስ 2014 ድማ እቲ ውግዘት ተለዓለሉ። እንተኾነ እቲ ዘይምስማዕ ኣብ ዝተፈላለየ ስነ መለኮታውን ስርዓተ ኣምልኾን ይቕፅል ስለ ዝነበረ ኣብ ወርሒ ጥሪ 2015 ማርማሪ ኣማኑኤል ብምብራቕ ሶርያ ኣውሶራዊ ክርስቲያን ኣብ ዋከለይ ኣብዚ እዋን እዚ ክርስቶስ ሕያዋይ ጓሳ ቤተክርስትያን ተባሂላ ትፍለጥ ናፃ ቤተክርስትያን መስሪቶም። ቅዱስ ሲኖዶስ ጥንታዊት ቤተክርስትያን ምብራቕ ኣብ 2015 ኣብ ዝተኻየደ ጉባኤ ብዛዕባ ጉዳዩ ተዘራሪቦም። ኣብ 2016 ድማ ብሜትሮፖሊታን ቶማ ጊዮርጊስ ዳግማይ ብቁርባን ተቐበልዎም። ንሶም እውን ኣብ መወዳእታ ናይቲ ዓመት እቲኣ ናብታ ቤተክርስትያን ዑደት ኣካየዱ። ክፈሊ ዘይክእልኒ ታቦትን ጣዖትን እፈሊ ባድዓ እምነትን ክሕደትን። ካብዚ እንድሓር ገድሊ ናይ ማርማሪ ኣማኑኤል ብማሕበራዊ መራኸቢ ኮይኑ ነቶም ካብ ግብረ ሰናይ ርሒቖም ዘለዉ ሰባት ናብ እምነቶም ተመሊሶም ካብ እከይ ምግባር ንክገላገሉ ዝምህር ስብከታት ብዝሒ ክሰብኩ ጀሚሮም። ካብ ሽዑ ጀሚሩ ድማ ብማሕበራዊ መራኸቢታት ከም ናይ ክርስቶስ ሕያዋይ ጓሳ ቤተክርስትያን ናይ ዩቱብ ቻነልን ቲክቶክን ተፈታውነት ረኸቡ። እዚ ድማ ቲክቶካዊ ጳጳስ ዝብል ስያመ ከም ዝረኽቡ ገበሮም። ኣብ ማሕበራዊ መራኸቢታት ዘቕርቦ ስብከታት ካብ ስብከት ቅዱስ መጽሓፍ ክሳብ ኣብ ልዕሊ LGBT ክታበት ኮቪድ እስልምናን ፕሬዚደንት ኣሜሪካ ጆ ባይደን ዝገብርዎ ውዕውዕ ነቕፌታ ዝበፅሕ እዩ ነይሩ።
ንኣብነት ንፕሬዚደንት ኣሜሪካ ጆ ባይደን ንመሰል ግብረ ሰዶማውያን ዝገብሮ ዝነበረ ደገፍ ከም ዘውግዞን ኣብ ምርጫ ድማ ኣሜሪካውያን ንዑ ንኸይመርፁ ዓዊሎም ሰቢኾም። ሓደ ካብቲ ማርማሪ ኣማኑኤል ዝብልዎ ክንጠቅስ እንተኾይንና ሓንቲ ሃገር ካብ እምነት ናይ እግዚኣብሔርን ተሪሕቓ መወዳእታ ጥፍኣት እዩ። ብዙሓት ንግስትነታት እኮ ኣብ ዓለም ነይረን እየን። ሮማዊ ኢምበራጦርያ፣ ናይ ቱርኪ ከምኡ ናይ ግብፅን ካልኦት ዓበይቲ ኢምበራጦርያውያን ግዝኣታት ነይረን እየን። ካብ እግዚኣብሔር ስለ ዝተፈልያ ድማ ወዲቓን ተሪፈን። ስለዚ ኣሜሪካ ድማ ካብ ሕጂ ክንጥንቀቕ ይግባኣ፣ ናብ ኣምልኾ እግዚኣብሔር ክትምለስ ኣለዋ ዝብል ስብከት ብዙሕ ከም ሰርአን ንብዙሓት ድማ ናብ እምነቶም ከም ዝምለሱ ከም ዝገበረን እዩ። ክፈሊ ዘይክእልዲ ታቦትን ጣዖትን እፈሊ ባድዓ እምነትን ክህደትን። One thing I will say to the government of America: you create your own laws that are offensive to Jesus Christ of Nazareth. No one can save you. With all your might, with all your military powers, with all your technology, the Lord will make an example out of you. Any nation that denies Jesus Christ of Nazareth, disobeys Jesus Christ of Nazareth, comes up with laws that are offensive to Jesus Christ of Nazareth, that nation must fall. Haven't we learned the lesson? Look at the history. Where is the Egyptian empire? Gone. Where is the Assyrian, the Babylonian? Where is the Persian and the Medites? Where is the Greek? Where is the Roman Empire? All gone. Why? Because the moment you become godless, there is no longer existence of you. ብተወሳኺ ኣቡነ ማርማሪ ንሊበራዊ ክርስትና እውን ነቒፎም እዮም። ኣብ ከም PBD ፖድካስትን ቫሉቴይንመንትን ዝኣመሰሉ ናይ ዩቲዩብ ፖድካስታት ምስ ፓትሪክ ቤት ዴቪድን ቪንሰንት ኦሻናን ተራእዩ እዩ። ኣብኡ ድማ እቶም ቪድዮታት ልዕሊ 1 ሚልዮን ርእየታት ረኺቦም። ካልእ ኣብ ከምዚ ዓይነት ፖድካስታት ሰይጣን ንቤተ ክርስቲያን ወቂዕዋይ ዝብል ኣርእስቲ ዘለዎ ኮይኑ ማርማሪ ኣማኑኤል ብዛዕባ ርእሰ ሊቃነ ጳጳሳት ፍራንቸስኮ ቁሉዕ ዝኾነ ርእይቶም ብምሃብ ነቐፌቶኦም ገሊፆም። ካብቲ ብቐጥታ ዝመሓላለፍ ናይ ቤተ ክርስቲያን ስብከታቶት ዝውሰድ ቅንጥብጣብ ኣብ ማሕበራዊ መራኸቢታት ዳግማይ ተሰቒሉ ብሚልዮናት ዝቑፀር ርእየታትን ርእይቶታትን ረኺቡ ይርከብ። ስብከታቱ ብእንግሊዝኛን ኣሶሮን ኣብ ቤተ ክርስቲያን ዋክለይ ብመንገዲ ፌስቡክን ዩቱብን ይቐርብ። ብዘይካትን ንኣሽቱን ህፃናትን ናይ መንእስያት ጉጅለ ኣገልግሎት ናይ ትምህርተ ሰንበትን ትምህርቲ ይህብ። ኣብ ኢንተርነት ቀጻሊ ምህላዎም ዕላማን ነቐፌታ ንጽልኢ ዝመርኦ ዘረባን ናይ ኢንተርነት ትሮሊንግ ማለት ናይ ኢንተርነት መዛረቢ ኣርእስቲ ኮይኑ ጸኒሑን ኣሎ። ብዙሕ ከካትዑ ዝኽእሉ ኣርእስታት ኣብ ዝተፈላለየ ግዜ ብትብዓት ሰቢኾምን ንሰዓብቶም ኣብ እምነቶም ክጸንዑ ብተስፋ ዝህቦ ቃላቶም ምሂሮም። ገለ ካብቲ ብዙሕ ዘካትዑ ኣርእስታት ምስ እነልዕል ብዕለት 19 ሓምለ 2021 ኣብ መንጎ ለበዳታት ኮቪድ-19 ከምኡውን ኣብ ሲድኒ ዕፅዋ ኣብ ዝተኻየደሉ ግዜ ማርማሪ ኣማኑኤል ንኮቪድ-19 ክታበት ዕፅዋን ጃምላዊ ባርነትን ዝብል ብኢንተርነት ስብከት ኣቕሪቡ ኮሮና ቫይረስ ከም ካልእ ዓይነት ጉንፋዕ ጥራይ እዩ ብምባል እቲ ካልእ ዝግበር ዘሎ ንጥፈታት ካልእ ኣጀንዳታት ከም ዘለዎ ብትሪ ገሊፆም። እዞም ጳጳስ ኣብ ርእስቲ ከም ኣይሁድን እስልምናን ዝኣመሰላ ዘይክርስቲያናዊ ሃይማኖታት ምንቃፍ ጾረ LGBTQ ስምዒታት ምስባኽን ግብረ ሰደሙ ብዓይኒ ኣምላኽ ገበን ክብል ብምግላጾምን ይፍለጥ። ኣብ ሓደ ስብከት እስልምና ብሰይፊ ዓንቢቡን ተሳፊሑን ክብሉ ይገልጹ። ይኹን እምበር ብዛዕባ ኣብ ጋዛ ዝተፈጥረ ግጭት ሰላም ክህሉ ካብ ዝጽውዑ ቀዳማይ ናይ ክርስትና ጳጳስ እዮም። ንማሕበረሰብ ኣስላም ዘለዎም ፍቕሪ ብዙሕ ግዜ ንኣስላም ከመይ ከም ዝጽልዩ ኣስተምሃሩ። ብተወሳኺ ንዶላር ትራምፕ ደገፎም ሂቦም እዮም። ንክርስትና እሙን ኮይኑ ንቕጽልን ጽልዋ ፍሬሜሰናውያን ክጻረርን ድማ ለሚንዎ እዩ። ብደገፍቱ ካብ ኢንተርነት ብዝሒ ሼር ካብ ዝተባሃለ ስብከታቱ ሕብረት ሃገራት ብሰይጣን እዩ ተመስሪቱ ክብል ዝገልጽ እዩ። ክፈሊ ዘይክእልዲ ታቦትን ጣዖትን እፈሊ ባድዓ እምነትን ክህደትን። Yes, they control. They put sanctions whenever they want, and they remove them whenever they want. They go into Iraq, into any country, in the name of human rights and democracy, to liberate the people of whichever country. What liberty? When you build yourself on Satan, you are nothing but poison. Poison.
እዞም ደፋር ናይ እምነት ሓርበኛ እምበር ብሰንኪ ደፋር ዝኾነ ስብከቶምን ኣብ እግዚአብሔር ኣምላኽ ዘለዎም ፍቕርን መርገፂኦምን ብዙሕ ግዜ ብዙሓት ሰባት ናይ ምፍራሕ መልእኽቲ ክመጾምን ፈተነ ቅትለት ክካየደሎምን ተራእዩ እዩ። ንሶም ግን በቲ ዝመጾም ነገራት ጠቐስ እንከይበሉ ስብከቶም ብዝያዳ ሓይሎም ከምቲ ቅዱስ መጽሓፍ ዝብሎ ድማ ክሳብ ሞት እሙን ኮይኖም ይርከቡ። እዚ ብ15 ሚያዝያ ኣብ ርእሲኦም ዝተኻየደ መጥቃዕቲ ኣእመንቲ ክርስትና ንመጀመርታ ግዜ ዝተኻየደ ኣይኮነን። ካብ ቅጥለት ኣቦቲ ንጎይታና መድሓኒ ኢየሱስ ክርስቶስ ዘጥምቕ ዮሃንስ መጥምቕ ካህን ዘካርያስ ጀሚርካ በቢግዚኡ ኣብ ውሽጢ ናይ እግዚአብሔር ቤት ብዙሓት ካህናት መስዋእቲ ኮይኖም እዮም። ኣባ ማርማሪ ኣማኑኤል ኣብቲ ንስብከት ዝዳለውሉ ዝነበሩ ግዜ ወዲ 15 ዓመት መንእሰይ ኣድሃሊሉ ክወግኦም እንከሎ ብሓይሊ መስቀል እዮም ክዋግእዎ ፈቲኖም እምበር ካብ ኣፎም ኮነ ካብ ተግባሮም ዝኾነ ሕማቅ ግብረ መልሲ ኣይወፀን። ከምቲ ኣብቲ ናይ ሃይማኖት ኣገልግሎት ተሳታፊ ዝነበረ ነዚ ክስተት ድማ ብኣካል ዝተዓዘበ ዝበሎ ምእንቲ እቲ መጥቃዕቲ ዘውረድሎም ሰብ መጥቃዕቲ እናውረድሎም እንከሎ ምእንቱ ጸለዩ። ፍቕሮም ብኣፍ ዘይኮነ ብግብሪ ኣራዩ። ኣቱም ፍቑራተይ በቲ ንፍታን ዝረኽበኩም ዘሎ ዋዕይ ሓዊ ሓድሽ ነገር ከም ዝበፅሓኩም ኮንኩም ኣይትገረሙ። ብምግላጽ ግርምኡ ድማ ክትሕጎሱን ባህ ክብለኩምን እዩ እሞ ኣብቲ ስቃይ ክርስቶስ ሕቡራት ካብ እትኾኑስ ተሓጎሱ ደኣ። ምእንቲ ስም ክርስቶስ እንተጸረፈኹም እቲ ናይ ክብርን ናይ ኣምላኽን መንፈስ ኣብኻትኩም ይሓድር እሞ ቡፃን ኢኹም። ሓደ ኸባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባር እከይ ወይስ ኣብ ነገር ካልኦት ከም ዝጽንበር ኮይኑ መከራ ይጽገብ። ከም ክርስቲያን መከራ እንተጸገበ ግና ስለዚ ስም እዚ ንኣምላኽ የመስግኖ እምበር ኣይሕፈር። ቀዳማይ መልእኽቲ ጴጥሮስ ምዕራፍ 4 ፍቕዲ 12 ክሳብ 16። እቲ ካብ ደም ኣቤል ጻድቕ ጀሚሩ ክሳዕ ደም እቲ ኣብ መንጎ ቤት መቕደስ መሰውእን ዝቐተልኩሞ ዘካርያስ ወዲ በራክያስ ኣብ ምድሪ ዝፈስስ ኩሉ ጻድቕ ደም ኣባኻትኩም ክበጽሕ እዩ። ማቴዎስ ወንጌል ምዕራፍ 23 ፍቕዲ 35። ክፈሊ ዘይክእልዲ ታቦትን ጣዖትን እፈሊ ባድዓ እምነትን ክሕደትን። ኮራል ሓደ ካብ ፍጥረታት ናይ እግዚአብሔር ኮይኑ ኣብ ባሕሪ ዝርከብ ዕምባባ እዩ። ብዓይና ክትሪኦ ተፈታዊ ካብ ምዃን ሓሊፉ ንዝተፈላለዩ ዓሳታት ከም ናይ መራብሒ ስፍራ ከገልግል እንከሎ ገሊኦም ዓሳታት ድማ ኣብ ዙርዩ ይነብሩ። ንሕና ድማ ነቲ ጽቡቕ ነገራት ብምውፃእ እከይ ነገራት ንኸይሰዓቡን ናይ ቃል ዘይኮነ ናይ ግብሪ ፍቕሪ ንኽዓቢ ንኽንሰርሕ ኢና ኮራል ሜዳ ኢልና ስም ሂብና ተበጊስና። ስለዚ ከምቲ ዝተፈላለዩ ዓሳታት ኣብ ዙርያ ኮራል እናመፁ ወይ ዝራብሑ ወይ ዝነብሩ ወይ ዝምገቡ ንስኹም ድማ ናብዛ ቻነል ምምፃእ ነቲ ሰናይ ዝኾነ ነገራት ክስዕብዎን ነቲ እከይ ድማ ክትቃወምዎን ንላቦ።